سلام كمي كنيهم كبرات تخاتلتنا باركس هبز حالف وان بزعبا تيبل كمي جيرنا insert نقبر ويكا درو نقبر زبل رينا نيرنا لو ما عانتي مبل إسان كلتن كفال فورماتين تيبل زبل نتي كلم حجي سرحنا تيبل كمي جيرنا نما لاخعو زبلنا كنري بحنساب نكاتل قصيرنا نريو كمزا قدمنا كريو زصنحنا تيبل كمي جيرنا تيبل سئلنا تكست نصحف ወይ ከዓ ቴክስት ተጻሒፍ ተጸኒሑ ከመይ ጌርና ቴብል ቴክስት ናብ ቴብል ክንቀይሮ ንኽእል ክንርኢ ጸኒሕና ሕጂ ኸ ፎርማቲንግ ነዚ ክንሪኦ ጸኒሕናስ ፎርማቲንግ ቴብል አፒራንስ ኢልና ኣብዚ ዲዛይን ክንጻዕብ ኢና ማለት እዩ ካብዚ ቀጺልና ኣብዚ ንሪኦ ዘለና ኣብዚ ቴብል ክሊክ እንድሕር ጌርና ኣብዚ ቴብል ዲዛይን ዝተፈላለዩ ዓይነት ዲዛይን ኣለና ኣብዚ ከምዚ ንሪኦ ዘለና ዝተፈላለዩ ክሊክ እንዳገበርና ክንመርጽ ንኽእል ማለት እዩ ከምዚ እንድሕር ጌርናዮ እውን ብዙሕ ዓይነት ዝተዳለወ ዓይነት ፕሪሰት ኣብዚ ኣለና ሓንቲ መሪጽና ኸ ክንቅጽል ኢና ማለት እዩ ካብዚ ቀጺልና እዚ ክንሪኦ ዝጸናሕና ብዛዕባ ከመይ ጌርና ዲዛይን ክንገብር ንኽእል ኢና ንብል ዘለና ስቲል ካብኡ ቀጺልና ኸ ብዛዕባ ቦርደር ስታይል ክንሪኢና ሼዲን ኣብዚ ፔን ከለር ኣለና ኣብዚ እውን ቦርደር ከመይ ጌርና ንውስኸሉ ቲክነስ ናይቲ ሴል ኣብዚ ክንሪኢና ማለት እዩ ኣብዚኣ ሓንቲ ሴል ክሊክ ገይረ ኣብዚ ንሪኦ ዘለና ሼድን ከይደ ድሕር ሕብሪ መሪፀ ነዛ ሴል እዚኣ ንቤና መሪፀ ኣለኹ ማለት እዩ ካብዚ ቀፂለ ኸ ኣብዚ ቦርደር ድሕር ክመርፅ ኮይነ እውን ከምኡ ቦርደር ክመርፅ ክእል ንሓንቲ ሴል ማለት እዩ ክሊክ ገይረ ኸ ከምዚ ንሪኦ ዘለና ብሓደ ክሊክ እንዳገበርኩ ክመርጽ ወይ ከዓ ቦርደር ክገብረላ ይኽእል ማለት እዩ ኣብዚ ብዛዕባ ሓንቲ ሴል ኢና ንብል ዘለና ምን ቴብል ሙሉእ ክንገብረላ እንድሕር ደሊና ኸኣኒ ኣብዚ መጀመርታ ነዛ ኮርነር ኣብዚኣ መፂና ክሊክ እንድሕር ጌርናያ ቴብል ምልእቲ ክትምረፅ እያ ማለት እዩ ኣብዚ ቦርደር ዝብል ዘለና ኸ ኖ ቦርደር እንድሕር ኢልና ጠቕላላ ቦርደር ዘይብላ ክትከውን ኦል ቦርደርስ እንድሕር ኢልና ኸ ብኩሉ ቦርደርስ እቲ ዝመረፅናዮ ዓይነት ቴክነስ ተገይርላ ኣሎ ማለት እዩ ኣውትሳይድ ቦርደርስ እንድሕር መሪፅና ኸ ነቲ ጫፍ ጥራይ ቦርደር ክትመርፅ እያ ቶፕ እንድሕር ኢልና ነቲ ላዕሊ ወገን ሌፍት ራይት እንድሕር እንዳበልና ኸ ከምቲ ዘድልየና ክንመርፅ ንኽእል ማለት እዩ ኣውትሳይድ ቦርደር እንድሕር ኢልና ኸ ከምዚ ንሪኦ ነቲ ኣውትሳይድ ዘሎ ጥራይ መሪፃትላ ማለት እዩ ካብዚ ብምቕፃል ኣብዚ ንሪኦ ዘለና ኦልሬዲ ሰሌክትድ ኮይኑ ዘሎ በዚ ፔን ከለር ከ ኣብዚ መሪፅና ኸኣኒ ክንስእል ንኽእል ከምዚ ንሪኦ ዘለና ቦርደር ክንገብር ንኽእል ኢና ማለት እዩ እንደገና ቀፂለ ከምዚኣ ገይረ ክመርፅ እየ ከምኡ ቦርደር ወሲኻ ትለያላ ከምዚ ገይረ ክስእል እየ ቀፂለ ልክዕ በታ ዝኣዘዝክዋ መሰረት ልክዕ በታ ዝመረፅክዋ ኣብዚ ናይ ዝተፈላለዩ ዓይነት እዩ ዘለና ሜቢ ዳሽ ኣለና ዳብል ኣለና ከምዚ ከለር ዘለዎ በብሓደ እንዳመረፅና ኸ ክንስእል ንኽእል ኢና ማለት እዩ ኣብዚ መፂና ኸ እዚ ዝተፈላለዩ ዓይነት ቦርደር ኢና ወይ ከዓ ኖ ቦርደር እንድሕር ኢልና ኸ እቲ ዝፀንሐ ቦርደር ከተልግሶ ትኽእል ማለት እዩ እንደገና ኣብዛ ኮርነር መፂኻ መሪፅ ኣለኹ ቦርደርስ ኢለ ኸ ኖ ቦርደርስ እንድሕር ኢለ ኸ ብዘይ ቦርደር ከ ናብታ ዝነበረታ ተመሊሳ ኣላ ማለት እዩ ብከምዚ መልክዕ ኸ እቲ ቴብል ዳታ ወይ ቴክስት ዝፀሓፍናዮ ኸ ኣብ ቴብል እቲና ስኢልና ምስ ወዳና ብከምዚ ዓይነት ከ ክነመላኽዖ ንኽእል ማለት እዩ ኦኬ ክቡራት ተኸታተልትና እዚ ክንሪኦ ዝፀናሕና ብዛዕባ ፎርማቲንግ ቴብል ዝብል ኣብዚ ወዲና ኣለና ኩሉ ተጠቃማይ ክኸውን ናብ ኩሉ ክባፃሕ ሼር ሳብስክራይብ ንበሎ ኣብ ቀፃሊ ብተመሳሳሊ ትሕዝቶ ክሳብ ንራኸብ ሰላም ቅና